ዝኾነ ሰብ ተዛሪቡ ብዘይ ፀገም ዝረዳእ ኣላ ወይ እውን ብኣንጻሩ ዝሰምዖ ብዘይ ፀገም ዝርዳእ ኣላ ኣርእስቲ እንተሃልያ መቸም ሕሜታ እያ እወ ከምዚ ኢሉ ከምዚ ኢላ ከምዚ ተገይሩ ከምዚ ይበሃል ኣሎ ምባል ስለምንታይ እዩ ግን ዝበዝሐ ሰብ ቋንቋ ዲ እንዳተዛረበ ፍልጠቱ ተመክርኡ ወይ እውን ሓሳባቱ ከምቲ ንዕኡ ተረዲእዎ ዘሎ ገይሩ ንኻልኦት ሰባት ከረድእ ዝፅገም ምክንያቱ ክትዛረብ ምኽኣል ማለት ከተረድእ ምኽኣል ማለት ስለ ዘይኮነ እወ ተዛሪብካ ተመሳሳሊ መረዳእታ ምፍጣር ኣገባብን ጥበብን ስለ ዘድልዮ ሰላምታይ ረሳዕናን ዝኸበርኩም ተኸታተልቲ መደብና ንሎሚ ከዓ ዝተፈላለየ መርበባት ሓበሬታ ተወኪስና ውፅኢታዊ ምብሃሃል ወይ ከመይ ጌርካ ንሓሳባትካ ከምቲ ንዓኻ ተረዲእካ ዘሎ ጌርካ ንኻልኦት ትረድእ ኣብ ትሕቲ ዝብል ኣርእስቲ ዝተዳለወ መደብ ናባኹም ነብሎ ምክትታልኩም ንዕድም ኣብ ማሕበራዊ ጉዳይና ይኹን ኣብ ሞያና ንጹር መረዳእታ ክፈጥር ዝኽእል ናይ ምብሃሃል ወይ ምዝርራብ ክእለት ክህልወና ኣገዳሲ እዩ ንጹር ምብሃል ማለት እንታይ ማለት እዩ ኣብ ዝኾነ መረዳእታኻ ኾነ ሓሳባትካ ኣብ ትዛረበሉ ኣጋጣሚ እቲ ዝሰምዓካ ዘሎ ኣካል ከምቲ ንዓኻ ዝተረዳእካ ገይሩ ክርድኦ እንከሎ ማለት እዩ እዚ ማለት ግን ምስ ንሓሳባትካ ይርዕሞዶ ይነፅጎ ዘተሓሕዝ የብሉ እንታይ ደኣ እቲ ክትብሎ ደሊኻ ዘለኻ ተረዲኡ ብገዛእ ሓሳባቱን ቃላቱን ክትርጉሞ ከሎ ማለት እዩ እምበኣር ከመይ ጌርና ኢና ውፅኢታዊ ምብሃሃል ንፈጥር ውፅኢታዊ ምብሃሃል ከበድቲ ቃላት ብምጥቃም ወይ እውን ናይ ዘረባ ክእለትካ ከተርኢ ብዘኽእል ዓቕሚ ምዝራብ ማለት ኣይኮነን እንታይ ደኣ ቅልል ብዝበሉ ቃላት ተጠቂምካ ኣብ ነጥቢ ኣርእስትኻ ኣተኪርካ ብኣብነት ኣሰኒኻ ሓሳባትካ ክትገልጽ ምኽኣል ማለት እዩ ስለዚ ምብሃሃልካ ዕውት ክኸውን ነዞም ስዕቡ ደረጃታት ተኸተል ቁፅሪ 1 መልእኽትኻ ብዝግባእ ምፍላጥ መልእኽትኻ ብዝግባእ ምፍላጥ ማለት እንታይ ማለት እዩ መጀመርያ ብዛዕባ እቲ ክትዛረበሉ ደሊኻ ዘለኻ ኣርእስቲ ዘለካ ርድኢት ዓሚቑን ብዝተፈላለየ ኩርናዕ ክትገልጾን ብኣብነት ከተሰንዩን ካብኡ ሓሊፍካ ኸዓ ንዕኡ ተኸቲሉ ክለዓል ንዝኽእል ሕቶታት ክትምልስ ዘኽእለካ ፍልጠት ክህልወካ ኣለዎ ምክንያቱ ናይ መወዳእታ ጽባቐን ውፅኢትን ሓንቲ ህንፃ መሰረታ ስለ ዝኾነ ስለዚ መልእኽትኻ ወይ ክትብሎ ደሊኻ ዘለኻ ብዝግባእ ምፍላጥ ኣገዳሲ ይኸውን ቁፅሪ 2 ሰማዒኻ ምፍላጥ እወ መልእኽትኻ ብዝግባእ ድሕሪ ምፍላጥካ ንመን ኢኻ ትዛረብ ዘለኻ ምፍላጥ እውን ኣዝዩ ኣገዳሲ እዩ ምክንያቱ ዝኾነ ሰብ ትዛረቦ ዘለኻ ክሰምዓካ ትዛረበሉ ዘለኻ ቋንቋ ምፍላጥ ጥራይ ዘድልዮ ትዛረቦ ዘለኻ ክርዳእካ ግን ኣተሓሳስቡኡን ድሕረ ባይቱኡን ወሳኒ እዩ ስለዚ ንመን ትዛረብ ኣለኻ ምፍላጥ ኣብ ክንዲ በቲ ንዓኻ ዝርዳእካ ጥራይ ትዛረብ በቲ ንሰማዒኻ ክርድኦ ዝኽእል ደረጃ ኣተሓሳስባን ንቕሓትን ክትዛረብ የኽእለካ እዚ ከዓ ንሰማዒኻ ምስቲ ኣቐዲሙ ዝፈልጦ ነገራት ብምዝማድ ንሓሳባትካ ብገዛእ ኣተሓሳስቡኡ ተርጊሙ ክትብሎ ዝደለኻ ክርዳእ ይኽእሎ ስለዚ ከዓ ሰማዒኻ ምፍላጥ ውፅኢታዊ ምብሃሃል ክህልወካ ዓብ ተራ ኣለዎ ቁፅሪ 3 ንጹርን ቁኑዕን ምዃል መልእኽትኻ ኾነ ሓሳባትካ ምፍላጥ ከምኡውን ደረጃ ንቕሓትን ኣተሓሳስባን ሰማዒኻ ምርዳእን ብዘይ ንጹርን ቁኑዕን ዝኾነ ሓበሬታ ትርጉም የብሉ ሓደ ግዜ ንኸነረድእ ኢልና ነምፅኦም ሓሳባት ኮነ ኣብነታት ነቲ ቀንዲ ክንብሎ ዝደለና ጠምዚዞም መልእኽትና ዘይንጹር ወይ እውን ጌጋ መረዳእታ ክፈጥር ክገብሩና ይኽእሉ እዮም ስለዚ መልእኽትና ቁኑዕን ሓቀኛን ምዃኑ ምርግጋፅን ከምኡውን ንጹር ብዝኾነ ኣባሃህላ ንዛረቦ ምህላውና ምፍላጥ ኣገዳሲ እዩ ምክንያቱ ሓሳባትና ንጹራት ወይ እውን ሓቀኛ ምስ ዘይኮኑ ኣብ እምሮ ሰማዕትና ንዝፈጥሩ ሕቶታት ክንምልስ ስለ ዘይንኽእል ምብሃሃልና ውፅኢታዊ ክኸውን ኣይክእልን እዩ ስለዚ እንዛረበሉ ዛዕባ ንጹርን ቁኑዕን ምዃኑ ከነረጋግጽ ይግባአና ቁፅሪ 4 ቅልል ዝበለ ቃላት ምጥቃም ንስኻ ተዛራቢ ካልኦት ከዓ ሰማዕቲ ኣብ ዝኾኑሉ እዋን ብዙሕ ግዜ ልሙድ ዝኾነ ተርእዮ ኣሎ ኣብቲ ትዛረበሉ ዘለኻ ዓውዲ ከም ፍሉይ ፈላጥ ኣዝዩ በሊሕ ከምኡውን
ዝተራቐቐ ሰብ ክሳብ ዘምስሉኻ ከበድቲ ቃላት ምጥቃም ካብኡ ሓሊፉ እውን ካልእ ቋንቋ ምእታው ብርድኢት ይኹን ከይተረዳእካ ምእታው ጌጋ ልምዲ እዩ። ምክንያቱ ተዓዘብትኻ ካብቲ ቀንዲ መልእኽቲ ክወፁ ስለ ዝገብር። ስለዚ ኻ ሓሳባትካ ሕፅር ብዝበለን ቀለልቲ ቃላትን ክትገልጽ ክትክእል ኣለካ። ኣብ መወዳእታ ሓሳባትና ንምጥቕላል ውፅኢታዊ ምዝርራብ ወይ ምብሃሃል ንዕውት ዝኾነ መረዳእታ ምፍጣር ኣብ 4 ነጥብታት ኢና ርኢናዮም። መጀመርያ ብዛዕባ እቲ ክትዛረበሉ ደሊኻ ዘለኻ ኣርእስቲ ዓሚቕ ዝኾነ ኣፍልጦ ከም ዘለካ ምርግጋጽ፣ እዚ ከም ጽቡቕ መሰረት ናይ ሓንቲ ገዛ እዩ። ብድሕሪኡ መን ወይ መን እዮም ሰማዕትኻ ምፍላጥ። ሰማዕቲ ከከም ድሕረ ባይቶኦም ንቕሓቶም ኣተሓሳስቦኦምን ከም ዝፈላለዩ ተገንዚብካ ብዝርድኦም ኣገባብ ምእታን ክትዛረብ ሰማዒኻ ምፍላጥ ኣገዳሲ ይኸውን። ብምቕጻል እትዛረበሉ ዛዕባ ሓቀኛ ንጹር ምዃኑ ምፍላጥ። ምክንያቱ ሓቀኛ ወይ ንጹር ምስ ዘይከውን ሕቶታት ዘለዓዕል ስለ ዝኸውን ኣብ ሰማዕትኻ ዘይምርዳእ ክፈጥር ተኽእሎ ኣለዎ። ኣብ መወዳእታ ከዓ ዕላማኻ ሓሳባት ምስግጋር እምበር ጸብለልታኻ ኣብ ልዕሊ ሰማዕትኻ ምርኣይ ዘይምዃኑ ተረዲእኻ ሓሳባትካ ብቕልል ዝበለ ቃላትን ኣባሃህላን ክትዛረብ ምኽኣል እዩ። ዝኸበርኩም ተኸታተልቲ መደብና ከመይ ጌርካ ሓሳባትካ ወይ ርድኢትካ ንኻልኦት ብዝግባእ ተመሓላልፍ ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ኣብዚ ወዲና ኣለና። ስለምክትታልኩም እንዳመስገና ሼር፣ ላይክ፣ ሳብስክራይብ ብምግባር ናይ ወትሮ ተኸታተልትና ክትኮኑ ንዕድም። ብሩኽ ምሸት።